እዞም ቃላት ክትዛረብ እንተዳ ሰሚዕኻያ ብሓቂ ኣፍቂራትካ ኣላ ማለት እዩ። ሓደ ደቂ ተባዕትዮ ኣለኹም እዞም ቃላት እዚኦም ከይተጠቐመት ጓል ኣንስተይቲ ተፍቅረኒ እያ ኢልኩም ትድምድሙ ድሕሪኡ ከም ዝሓሰብኩሞ ከይኾነልኩም ይጸንሕ እሞ ትጉድኡ። ሎማዓንቲ ድማ እዞም ቃላት እዚኦም እንተዳ ኣዳሚፅካ ኮንካ ከም ዘፍቀረትካ እትፈልጠሉ መንገዲ እዩ። ኣንሕና መብዛሕተና ደቂ ኣንስትዮ ሓደ ወዲ ተባዕታይ ክነፍቅር ከለና እንጥቀሞም 10 ቃላት እዮም። እዞም ቃላትን እዞም ተግባራትን እዚኣቶም ኣጣምር ኣቢልካ ካብ ሓንቲ ጓል ኣንስተይቲ ተስተውዕል እንተደኣ ሃሊኻ ድማ ሓዊ ከም ዘፍቀረትካ እትፈልጠሉ መንገዲ እዩ። እዚ ሓሳብ ንምስማዕ ካባኻ ዝደልዮ እንተደኣ ሃልዩ ድማ ቻናለይ ሰብስክራይብ ብምግባርን ሓሳበይ ከም ትፈተውኒ ይጠራጠርን ላይክ ብምግባር ምጅማር ጥራይ እዩ። ስለዚ ድማ ሎማዓንቲ 10 ሚስጥራት እየ ክነግረካ። ኣንሕና ደቂ ኣንስትዮ ክነፍቅርን ከለና እነሪኦም ምልክታትን እንጥቀመሎም ቃላትን እትና መጀመርያ ንጥዊ እንገብሮ ነገር እንተደኣ ሃልዩ ንዑ ንምግናይ ምጥዓር እዩ። እዛ ጓል ኣንስተይቲ እዚኣ ንዓኻ ክትረክብ በቃ ብልተፈላለዩ ሰበብ ፈጢራ ክትረክበካ እንተደኣ ሞኪራ እዚ ናብ መጀመርያ ነጥቢ ከም ዝፈተወትካ እዩ። ኣብዚ ትጥቀመሉ ቃል ድማ ንራኸብ ክኾን ይኽእል። ንስኻ ልክዕ ዝኾነ ምክንያት ክትዛረባ ከለኻ ወይ ዝኾነ ሓሳብ ክትባ ከለኻ ብኣካል ተራኺብና ደሞ ከምዚ ንገብሮ ዝብል ቃል ትጥቀም እንተደኣ ኮይና እዩ። እዚ ድማ ንዓኻ ንምርኣይ ምሳኻ ኣብ ጎንኻ ንምዃን ካብ ዘለዋ ድሌት ዝተለዓለ ሓደ እትፈጥሮ ሓሳብ እዩ። እቲ ጉዳይ ቀሊል ክኾን ይኽእል እዩ። ብስልኪ ዝፍታሕ ብልኾነ ነገር በቃ ብቐሊል ነገር ዝፍታሕ ዝነበረ ተራኺብና ከምዚ ዘይንገብር ኢላ ዝተፈላለዩ ዕድላት ክትፈጥርን ከላ ምሳኻ ንምርኻብ እዚ ትገብር እንተደኣ ኮይና ሓንቲ ጓል ኣንስተይቲ ከም ዝፈተወትካ ከም ዘፍቀረትካ እትፈልጠሉ ቀዳማይ ነጥቢ እዩ። እቲ ካልኣይ ነጥቢ ድማ ደጋጊማ ስምካ ትፅውዐካ እንተደኣ ሃልያ እዩ። ምክንያቱ ኣንሕና ደቂ ሰባት ደጋጊምና ኣብ ኣፍና ዘሎ ስሚና ክንፅውዕ ንስተውዕል። እዚ ድማ ደጋጊማ ስለኻ ስለልትሓስብ ዘላ ደጋጊማ ትናይኻ ስም ክትፅውዕ እያ ትግደድ። ምክንያቱ እቲ ናትኻ ስም እዩ ኣብ ርእሳ ዘሎ። እዛ ጓል ኣንስተይቲ እዚኣ ድማ 10 ግዜ ስምካ ትፅውዕ እንተደኣ ኮይና ኣብ ርእሳ ስኻ ስለ ዘለኻ እዩ። እዚ ዝኸውን ድማ ወይ ምስ ደቂ ኣንስትዮ ዕርኽታ ወይ ምስ ዝተፈላለዩ ሰባት ስለኻ ደጋጊማ ስለልተዋግዕ እቲ ስምካ እናተደጋገመ ክኸይድ እንከሎ ድማ ኣብ ርእሳ ስለ ዝቐርእ እዩ። ወይ ድማ ስለ ናይኻ ደጋጊማ ስለትሓስብ እቲ ስምካ ኣብ ርእሳ ቀርዩ ስለ ዘሎ እዩ። እዚ ካልኣይ ነጥቢ እዩ። ደጋጊማ ስምካ እንዳልዕለት ብዙሕ ግዜ ኣብቲ ወግዕታት ናይኻ ስም ዝለዓል እንተደኣ ኮይኑ ትትዕልልሉ ግዜ ከም ዘፍቀረትካ እውን እትፈልጠሉ ካልኣይ ነጥቢ እዩ። እቲ ሳልሳይ ትጥቀሞ ቋንቋ ድማ ሰሓቕን ደስታን እዩ። ሕድሕድ ልተዛረብካያ ነገር የስሕቃ እስኻ ይስሕቅ እዩ ኢልካ ይሕጉስ እዩ ኢልካ ዘይሓሰብካዮ ነገራት ይሕጉስዋን ዘስሕቅዋን ዘዝናንይዋን እንተደኣ ኮይኖም ከም ዘፍቀረትካ እትፈልጠሉ መንገዲ እዩ። ጓል ኣንስተይቲ ምስ ተፍቅሮ ሰብ ክትኾን ከላ ብጣዕሚ ሕጉስቲ እያ ትኾን። ዘየስሕቅ ነገር የስሕቃ ነፃነት ይስምዓ። እዚ ድማ ልክዕ ከም ቆልዓ ኮይና ንስኻ ኣቕልል ኣቢልካ ንዝተዛረብካዮም ዘረባታት የሕጉስዋ የዝናንይዋ የስሕቅዋ እንተደኣ ተስተውዕል ኮይንካ እዚ እውን ሓወይ ከም ዘፍቀረትካ ክትጥርጥር ኣለካ። ምክንያቱ ደቂ ኣንስትዮ ኣብ ቅድሚ ወዲ ተባዕታይ ኣይስሕቃን። መብዛሕትኡ ግዜ ዘና ኢለን እውን ከዋግዓ ኣይረአን። ነፃነት እውን ኣይህልወንን። እዚ ዝገብርኦ ምስ ዝፈትወኦ ምስ ዘፍቅርኦ ክኾናን ከለዋ ጥራይ ስለ ዝኾነ እዛ ጓል ኣንስተይቲ ድማ ተፍቂራትካ ተፈትያትካ እተርእየካ ምልክት ስለ ዝኾነ ሕድሕድ ዝተዛረብካዮም ቃላት እንዳሰምዐት ትስሕቅን ዘና ትብልን በቃ ደስ ዝብላ እንተደኣ ኮይኑ ምሳኻ ምኳን ከም ዘፍቀረትካ እትፈልጠሉ ሓደ መንገዲ እዩ። እቲ ራብዓይ ነጥቢ ድማ ኣብ ሕድሕድ እትገብሮም ነገራት ተማኽረካ እንተደኣ ኮይኑ እዩ። ጓል ኣንስተይቲ ስቆኢላ ሚስጥራይ ትዛረብን ሓሳባታ እውን ከተማኽራ ይስተውዕልን። እዚ ተማኽረካ ዘላ መንገዲ እኮ ንዓምሳ ይኹን ኣብ ሂወት ኣቲኻ ውሳኔ ወስንያ ትብለከላ። ስለዚ ድማ ክተፍቅረካ እንከላ ጓል ኣንስተይቲ እዞም ሓሳባት እዚኦም እያ ተምፅእ። ነገር ግን ኣማኺራትኒ እንታይ ክገብር ኢላትኒ ኢልካ ኣፍቂራትኒ ኢልካ እውን ክድምድም የብልካን። ምስቶም ዓንቶ ዝተዛረብኩ ሓሳባት ጥቕልል ኣቢልካ ልበዝሑ ሓሳባት እንተደኣ አንፀባሪቃ ኣፍቂራትኒ ኢልካ ክድምድም ትኽእል። ምክንያቱ ኣብ ስራሕ መፅያ እውን ተማኺራትካ ዝተፈላለዩ ነገራት ከምዚ እንታይ ክገብር ዝበለትካ ጓል ኣንስተይቲ ኣፍቂራትኒ እያ ኢልካ ከይትሓስብ ሓወይ ምስቶም ዓንቶ ዝነገርካ ጥቕልል ኣቢልካ ዝበዝሕ እንተደኣ ተግቢራ ኢኻ ኣፍቂራትኒ ኢልካ ትድምድም ትኽእል። እቲ ሓምሻይ ነጥቢ ድማ ብጣዕሚ ኢኻ ትሕዝና። ደቂ ኣንስትዮ ብተፈጥሮና ርህሩሃት ምዃንና ይፍለጥ እዩ። ምክንያቱ ኣብነኻ ትሪኦ ኢኻ ዝርህርህ እዚ
ምክንያቱ እዚ ሓዘኔታ እዚ ድማ ካብ ፍቅሪ ዝተልዓለ ክኸውን ይኽእል እዩ እዚ ናይ ፍቅሪ ስምዒት እዚ ድማ ጓል ኣንስተይቲ ትሓዝነልካ ትሕዝና እንተደኣ ኮይንካ ኣፍቂራት ከላ ማለት እዩ ናይ ፍቅሪ ስምዒት ዘይብላ ጓል ኣንስተይቲ ስለኻ ክትሓዝን ኣይትኽእልን ምክንያቱ ምንም ዝሕዝን ነገር ዘይብልካ ብጣዕሚ ትሓዝነልካ እንተደኣ ኮይና ተሓሊልካ ክተስተውዕል እንተደኣ ሃሊካ ምስቶም ንዓንተዎ ዝነገርካ ጥቕልል ኣቢልካ ከም ዘፍቀረትካ እትፈልጠሉ ሓምሻይ መንገዲ ይኸውን ኣሎ ማለት እዩ እቲ ሻድሻይ ነጥብ ድማ ደጋጊማ እያ ትጠይቐካ ስለ ትፈትዎን ትፀልኦን ነገራት ስለ ስራሕካ ሕሉፍ ሂወትካ ድዩ ስለ ቤተሰብካ ድዩ ስለ ትሰርሖ ድዩ ስለ ትበልዖ ነገር ከይቐረ ሕድሕድ ነገር ኣብ ሂወትካ ክትፈልጥ እያ ትፅዕር እዚ ድማ ስቑኢሉ ዝመፀ ነገር ኣይኮነን ምክንያቱ ዘይተፍቅረካ እንተደኣ ኮይና ስለ ናይካ ግዳይ ይህባን እዩ እንታይ ትበልዕ ኣበይ ቤተሰብካ እንታይ ትሰርሕ ምንም ክትፈልጥ እውን ኣይትደልን ትኩረት እውን ኣይትበሉን ዘፍቀረትካ ጓል ኣንስተይቲ ግን ልክዕ ከም ጋዜጠኛ እያ ትኾነልካ እንታይ ደኣ ትሰርሕ ቤተሰብካ እነኻ ወለድካ ብልተፈላለየ መንገዲ ሕቶታት እናሓተተት ስለኻ ክትፈልጥ እንተ ደኣ ትፅዕር ኮይና ሓወይ እዚኣ እውን ከም ዘፍቀረትካ እትፈልጠሉ ሓደ መንገዲ እዩ እቲ ሻብዓይ ነጥብ ድማ ንማንም ዘይትዛረቡ ነገራት እያ ንዓኻ ትዛረበካ ኢቭን ሚስጥራት እኳ ትዛረበካ ብዙሕ ሚስጥር ተዕልለካ ተዋግዕካ እንተ ደኣ ኮይና እዚ ኣባኻ እምነትን ፍቅርን ከም ዘለዋ እተርእየሉ ሓደ መንገዲ እዩ ደቂ ኣንስትዮ ከፍቅራን ከለዋ በቃ እቲ ሰብሱ ዝጎድአን እቲ ሰብሱ ሚስጥር ዘውፀለን እቲ ሰብሱ ዘሕፍረን መሲሉ እውን ኣይስምዐንን ብነፃነት ዘለዋ ሓሳብ ዘለዋ ሚስጥር ንኻሊእ ዘይተካፍሎ ነገራት ንዓኻ ዝርዝር ኣቢላ ተካፍለካ እንተ ደኣ ኮይና ብምንታይ ምክንያት ኣሚናትን እያ እዚ ሚስጥር እዚ ትዛረበኒ ዘላ ኢልካ ክስካብ ትድመም ብዙሓት ሚስጥራት ትነግረካ እንተ ደኣ ኮይና ሓወይ እዚኣ እውን ከም ዘፍቀረትካ እትፈልጠላ መንገዲ እያ ምክንያቱ ጓል ኣንስተይቲ ክተፍቅርን ከላ ከምቲ ዓንተው ዝተዛረቡካ በቃ እቲ ሰብሱ ፍፁም ጌራ እያ ትሓስቦ እቲ ሚስጥራሱ ዝተሓለወ ኣብ ባዕላ ዘሎ መሲሉ ስለዚ ስምዓ እያ ድማ እዚ ትገብር እዚ ፈትያ ይኮንትን ትገብሮ ዘላ ፍቅረ ገዲድዋ እምበር እዚ ድማ ወላ ትልሓለፈ ስሕተታ እቲ ዘጋጠመ ሕማቕ ነገር ክኾን ይኽእል በቃ ንሰባት ክትነግሮም ዘይትደልዮም ነገራት ዝርዝር ኣቢላ ክትነግረካ እንከላ ከም ዘፍቀረትካ እትፈልጠሉ መንገዲ እዩ በዚ ቀፂላ ትጥቀመሉ ቃል እንተደኣ ሃልዩ ድማ እዚ ነገር እዚ እኮ ንማንም ሰብ ተዛሪቡ ኣይፈልጥን እዚ ሚስጥር እኮ ካሊእ ሰብ ሰሚዕዎ ኣይፈልጥን ንምንታይ እየ ግን ንዓኻ ዝነግረካ ንምንታይ እየ ግን ሓሳበይ ዝዝርዝራልካ ዘለኹ ኢላ ደጋጊማ እዚ ቃላት እዚ ትጥቀመልካ እንተደኣ ኮይና ሓወይ እዚ ኣፍቂረትካላ ማለት እዩ እቲ ሻምናይ ድማ ብትኩረት እያ ትዳምፀካን ተስተውዕለካን ትኩረት ዝሃበትካ ምዃኑ ትፈልጠሉ መንገዲ ድማ ስለል ትገብሮም ነገራት ኢቭን ካልኦት ሰባት ዘይስተውዕልዎም ኣከዳድናካ ክኾን ይኽእል ጨጉርካ ክኾን ይኽእል እስኻ ዘይስተውዕልካዮም ካልኦት ሰባት ኣስተያየት ሓሳብ ርእይቶ ዘይሃቡልካ ነገራት ንሳ ርእይቶ ክትህበልካ እንከላ እዚ ትፈልጠሉ መንገዲ ድማ ንዓኻ ትኩረት ከም ዝሃበትካ ብከምዚ ትፈልጥ ትኽእል ኣብ ገፅካ ተሓዚንካ ተተሓጒስካ ብስራሕካ ፅቡቕ ነገር ተጋጢሙካ ንሳ እያ ካብቶም ካልኦት ሰባት ቀዲማ ትፈልጥ እዚ ትኩረት ሂባ ተስተውዕለካ ስለ ዘላ ንስኻ ቃላት ከይወፃኻ ኣብ ገፅካ ዝኾኑ ነገራት ብውሽጥካ እትሓስቦም ነገራት ሓደ ግዜ ገሚታ ትዛረብ እንተ ደኣ ተስተውዕል ኮንካ ከምዚ ትሓስበለካ ሓዚንካ ዲኻ ተሓጒስካ ዲኻ ዝብሉ ቃላት ትጥቀም እንተ ደኣ ሃልያ ንስኻ ከይተዛረብካ ያሳ ቀዲማ እንድሕር ትብለካ ኮይና ሓወይ እዚ እውን ከም ዘፍቀረትካ እትፈልጠሉ ሓደ መንገድን ሓደ ሚስጥርን እዩ እቲ ታሽዓይ ድማ ትሕግዘካን ተበረታትዐካን ክተስተውዕልን ከለካ እዩ እዚ ትገብር ጓል ኣንስተይቲ ሓደ ንዝፈተወቶ ክትሕግዞ ንትደሊ ጥራይ ሰብ እዩ እዚ ድማ ኣብ ስራሕካ ኣብ ሕድሕድ ነገርካ ኣብ ጎንካ ደው ትብል እንተ ደኣ ኮይና እዛ ጓል ኣንስተይቲ እዚ እውን ሓደ ከም ዘፍቀረትካ እትፈልጠሉ መንገዲ እዩ እቲ 10ይ ነጥብ ዘቕመጥኽዎ ድማ ጓል ኣንስተይቲ ክተፍቅረካ እንከላ ኩሉ ግዜ ፅቡቕ ነገርካ እዩ ዝረኣያ ፍቅሪ ፍፁም ሰብ ገይሩ እዩ በቃ ዘርያ ምክንያቱ ዓንተወ እኮ ብዙሓት ሚስጥራት ብዙሓት ናታ ድኽመታት ጉድለታት ትዛረበካ ዝነበረት ንስኻ ፍፁም ኢኻ ንስኻ ሚስጥረይ ክተውፀለይ ትኽእልን ኣብ ሂወተይ ክትኣቲ ደልየካ ኣለኹ እዚ ፀገመይ ድማ ክሕግዘኒ እዩ ኢላ ስለዝሓሰበትካ እዩ በዚ ድማ ምንም ዓይነት እንከንን ጎደሎን ዘይብሉ ሰብ ጌራ እያ ትቆፅረካ ኢቭን ስሕተታትካ ኩሉ ንዓኣ ትኽክል መሲሎም እዮም ዝረአይዋ እዞም ሎማዓንቲ ዝዘርዘርኩልካ 10 ነጥብታት ካብ ሓንቲ ጓል ኣንስተይቲ ክተስተውዕል እንከለካ ድማ ከም ዘፍቀረትካ እትፈልጠሎም ምልክታት እዮም ና ሎማዓንቲ ሓሳባትይ ድማ እዚኣቶም እዮም ቀፃሊ ጠቃምን ከምዚኦም ደስ ዝብሉ ቪድዮታትን ንክበፅሐካ ድማ ቻናለይ ሰብስክራይብ ምግባር ኣይትረስዕ እዚ ሓሳብ ከም ዝፈተኻዮ እውን ይጠራጠርን ላይክ እውን ግባሩለይ ሼር ብምግባር እውን እዛ ቪድዮ ንብዙሓት ሰባት ንክትባፅሕ ግበር
ቀጻሊ እውን ብካሊእ ቪድዮ ክስከብ ንራኸብ ቻው